ብዙሕ ግዜ ኣብ ሞባይልና ዝኾነ ዓይነት ኣፕሊኬሽን ዳውንሎድ ክንብል ምስ እንደሊ ወይ ቪድዮ ክንመልእ፣ ስእሊ ክንስእል ምስ እንደሊ እንታይ ይመፀና እዩ? እቲ ዓቕሚ ናይ ሞባይለይ፣ እቲ ናይ ዓቕሚ ናይታ ሞባይል መሊኡ ኣሎ ወይ ቦታ ፍሪ ግበረለይ፣ ደምስሰለይ ትብለና እያ ሞባይልና። ወይ ከዓ ሓንሳብ ሓንሳብ እንታይ የጋጥመና እዩ? ኣብ ናይ ሞባይልና ስእሊ ኣብቲ ፎቶስ ወይ ኣብቲ ጋላሪ ኣቲና ንርኢ እሞ ሃንደበት ዘይተፀበናዮ ወይ ዘይንፈልጦ ስእሊ ወይ ቪድዮ ኣብኡ ይፀንሓና። መብዛሕትኡ ግዜ እዚ ከምዚ ዓይነት ቪድዮታት ከዓ ካብ ግሩፕ ይኹን ወይ ካብ ካልእ ነገር ዝተሰደ ዋላ ንዓና ዘይምልከተና ኣብቲ ናትና ጋላሪ ከይተረዳእና ወሪዱ ይፀንሓና ማለት እዩ። እዚ ከምዚ ዓይነት ፀገማት መብዛሕትኡ ግዜ ከይተረዳእናን ብዘየድሊ ነገራትን እዩ እቲ ናይቲ ዓቕሚ ናይ ሞባይልና ዝመልእ። ሓደ ካብቲ ነዚ ከምዚ ዓይነት ፀገም ደው ከብሎ ዝኽእል ኣብዛ ቪድዮ ክንርኢ ኢና። ሰናይ ምክትታል። ከምቲ ቀዲመ ዝገለፅክዎ ዕላማ ናይዛ ቻነል እዚኣ ንዝኾነ ዓይነት ናይ ሞባይል ይኹን ላፕቶፓት ዘጋጥም ሽግራት ኣብ ምፍታሕ ትሰርሕ። ስለዚ ዝኾነ ዓይነት ሕቶ ብዛዕባ ናይ ሞባይልኩም ይኹን ላፕቶፕኩም ምስ ዘለወኩም ኣብቲ ናይ ኮመንት ሴክሽን ከይድኩም ክትሓቱኒ ትኽእሉ ኢኹም። ብመልክዕ ቪድዮ ድዩ ወይ ብፅሕፈት ንክሕግዘኩም ዝከኣለኒ ክገብር እየ። ብተወሳኺ እዛ ቻነል እዚኣ ሓፀርትን መሃርትን ዝበለቶም ቪድዮታት እያ ተዳሉ። ሳብስክራይብ ብምግባር ናይ ኩሉ ግዜ ዝዝርጋሕ ቪድዮታት ብቐጥታ ተኸታተልቲ ክትኮኑ ትኽእሉ። እንድሕር ዝተዘርግሐ ቪድዮታት ሓጋዝን መሃርን ኮይኑ ረኺብኩሞ ከዓኒ ሼር፣ ሳብስክራይብ፣ ላይክ ኣይትረስዑ። የቐንየለይ። ኦኬ፣ ሎሚ ሒዘያ መፂአ ዘለኹ ቪድዮ ከዓ እንታይ እዩ? መብዛሕትኡ ግዜ ሞባይልና ቪድዮ ኣብ ንመልኣሉ ወይ ስእሊ ክንስእል ወይ ዝኾነ ዓይነት ኣፕሊኬሽን ዳውንሎድ ክንገብር ኣብ ንደልየሉ ግዜ ሓንሳብ ሓንሳብ መሊኤ ትብለና እሞ ግን ከይተረዳእና ከዓ እዚ ብዙሕ ቦታ ኣለዋ እንዳበልና ከለና መሊኤ ትብለና። ሕጂ መብዛሕትኡ ግዜ ካብ ምንታይ ዝመፅእ? ሓደ ካብቲ ጠንቅታቱ ዝኾነ ዓይነት ኣፕሊኬሽን፣ ናይ ሶሻል ሚድያ ኣፕሊኬሽን ማለት እዩ፣ ከም በዓል ዋትሳፕ ወይ ካልእ ዓይነት ኣፕሊኬሽን፣ እቲ ኣብኡ ንዘራረቦ ናይ ቻት ማለት እዩ፣ ካብ ግሩፕ ክኸውን ይኽእል ወይ ብውልቀ ሰባት ኣብኡ ዝስደድ ቪድዮ፣ ስእልታት ኣውቶማቲክ ናብ ሞባይልና ዳውንሎድ ስለ ዝኸውን እሱ ከይተረዳእና ነቲ ናትና ዓቕሚ ናይ ሞባይልና ይመልኦ። መብዛሕትኡ ቪድዮታት ብፍላይ ብዙሕ ቦታ ስለ ዝሕዝ ከይተረዳእና ንሱ ሞባይልና ይመልኣ እሞ ደሓር ኣብቲ ንሕና ክንጥቀመላ ንደሊ ኣፕሊኬሽን ዳውንሎድ ክንገብረላ ወይ ስእሊ ወይ ቪድዮ ክንመልኣላ ንደሊ መሊኤ ካልእ ዓይነት ኣፕሊኬሽን ደምስስ ወይ ቦታ ፍሪ ግበረለይ ትብለና ማለት እዩ። ሕጂ ብዛ ናይ ሕጂ ሒዘያ መፂአ ዘለኹ ቪድዮ እንታይ ኢና ክንርኢ? ከመይ ጌርና ብዋትሳፕ ንዓና ከይተረዳእና ብዋትሳፕ ዝመፅእ እቲ ናይ ስእሊ ይኹን ቪድዮ ወይ ካልእ ዓይነት ዶኩመንት፣ ኣውዲዮ፣ ዝኾነ ነገር ናብ ሞባይልና ዳውንሎድ ካብ ምዃን ንኽልክሎ ማለት እዩ። ደሓር እቲ ዝደለናዮ ጥራይ ባዕልና ኣብቲ ቻት ኣቲና ሴቭ ወይ ዳውንሎድ ከይገበርናዮ ባዕሉ ከም ዘይወርድ ክንገብሮ ኢና ሕጂ ማለት እዩ። መጀመርያ እንታይ ኢና ክንገብር? ናብ ዋትሳፕ ኢና ክንከይድ። ዋትሳፕ ንኸይድ። ደሓር በዚ የማናይ ሸነኽ ኣብ ላዕሊ እዚኣ ሰለስተ ነጥቢ ዘላ ኣብኣ ጠዊቕና ናብ ሴቲንግስ ኢና ንኸይድ። ድሕሪ እዚ ከምዚ ኢሉ ምስ መፀና ንታሕቲ ውርድ ኢልና ስቶሬጅ ኤንድ ዳታ ትብል ንደሊ። ደሓር ኣብኣ ንጥውቕ። ድሕሪኡ ከም ዝብል ክመፀና እዩ። እዚ ሜድያ ኣውቶ ዳውንሎድ ዝብል እንታይ ዘለዎ ማለት እዩ፣ ፅሑፍ ዘለዎ። ከምዚ ኢሉ ተር ኢሉ ምስ መፀና ኣብዚ ብዳታ ዲኻ ወይ ብዋይፋይ ድዩ ክወርደሉ ዝደሊ ዘሎ እዩ፣ ክወርደልካ እቲ ናይ ሜድያ ስእሊ ይኹን ኣውዲዮ ዝብል ዘሎ ማለት እዩ። ከምዚ ጌርና ኣብኡ ምስ ጠወቕና እዚ ዓይነት እዚ ሕጂ ናተይ ጠፊኡ ኣሎ፣ ግን መብዛሕትኡ ግዜ ከምዚ ኢሉ ሰሌክት እዩ ዝኸውን፣ ሰሌክት እዩ ኮይኑ ዝፀንሕ። ከምዚ ኢሉ እንተ ደኣ ሃልዩ ከምዚ ጌርና ነጥፍኦ ማለት እዩ። ኣጥፊእና ኦኬ ንብሎ። እዚ ጥራይ ክኸውን ኣለዎ ከምዚ ዝብል ዘሎ ማለት እዩ። ኦኬ ንብሎ። መሊስና ኣብዚ ናይ ዋይፋይ ከዓኒ ኣብ ዋይፋይ ኮኔክት ኣብ ንኾነሉ ግዜ ዳውንሎድ ከይከውን ስእሊ ይኹን ቪድዮ ኣብኡ ኣቲና ከዓ ከምዚ ጌርና ሰሌክት ኮይኑ ከይህሉ ንዕኡ ከምዚ ጌርና ጠዊቕና ኦኬ ንብሎ ማለት እዩ። ኣብዚ እውን ከምኡ ማለት እዩ። እዚ ኩሉ ጥራይ ንገብሮ። እዚ ሕጂ እንታይ ዝኸውን? ዝኾነ ዓይነት ስእሊ ይኹን ቪድዮ ባዕልና ኣብቲ ሰብ ንዘራረበሉ ዘለና ይኹን ወይ ኣብ ግሩፕ ዘሎ ዝርርብ ነቲ ቪድዮ ይኹን ስእሊ ጠዊቕና ባዕልና ዳውንሎድ ወይ ሴቭ ከይገበርናዮ ናብ ሞባይልና ኣይወርድን እዩ ማለት እዩ። ብከምዚ ሓደ ካብቲ ንሞባይልና ክመልእዋ ዝኽእሉ ናይ ቪድዮ ናይ ስእልታት በዚ እንዳወረደ ክመልኣ ዝኽእል በዚ ጌርና ንገትኦ ማለት እዩ። ጠጠው ነብሎ ኣለና ማለት እዩ። ስለዚ ካብ ሕጂ ንኒኦ እቲ ስእሊ ይኹን ቪድዮ ናብ ሞባይልና ባዕሉ ኣውቶማቲክ ዳውንሎድ ኣይከውን እዩ ማለት እዩ። እዚኣ እያ ነይራ። የቐንየለይ።